ንእስነት ቶም ሶዌር ደራሲ ማርክ ትዌን ትርጉም ፍቃዱ ገብረስላሴ ሻድሻይ ክፋል ምዕራፍ 18 ብኽያት ፖሊ ቶም ናብ ቤቱ ምስተመልሰ ሓትኑ ቶም ብህይወትካ ከለኻ ቆርበትካ መሊጠ ክድርብየከ በለቶ እንታይ ገይረክ ሓትነይ ዝገበርካዮ ዶ ውሒዱ ንሰረና ሃርፐር ኩሉ ትብሕልመ ይረአዮ ኢልካ ዘዘንትኻለይ ነገራት ሓቂ መሲልን ክነግራን ተኸድኩ ብዛዕባኡ ወዳጆን ነጊርዋ ስለ ዝጸንሐ ሕልሚ ከም ዘይነበረ ክረጋግጽ ክኢለ ኣብ ገዛ መጺኻ ኩሉ ከም ዝሰማዕኸ ጆ ነጊርዋ ከይደ ስለ ዝነገርኳ ዳርጋ ከም ጽልል ተቆጺራትኒ ድሕሪ ሕጂ ንስኻ ዝነገርካን ዝኾነ ይኹን ነገር ኣሚነ ክዘንቱ ኣይደልን እዚ ነዚ ኩሉ ኩነታት ክልውጦ ኸኣለ ቶም ንግሆ ክዘንቱ ከሎ ብዓቢ ክእለት ስለ ዘዘንተዎ ኣዝዩ ጽቡቕ ዛንታ ዘዘንተዎ ኮይኑ ተሰምዖ ትዕቢት እውን ኣላዓዒልሉ ነበረ ሕጂ ግና ብሕፍረት መልአ ርእሱ ዲቑ ሓትነይ ዘይነገርኩ ክንተ ዝኸውን መሓሸን ነይሩ ዝነግረክ ሰብ እትረኽብ ኮይኑ ምንም ኣይተሰማዓንን ነይሩ በላ እወ ንስኻ ማማይ ምንም ኣይተሓስብን ኢኻ ንዓኻ ዘገድስ እንተዘይኮይኑ ካልእ ምንም ኣይተሓስብን ኢኻ ካብ ደሴት ጃክሰን ዝኣክል ብለይቲ ትጉዕዝ ሓዲርካ ናብ ዝመጺኻ ኩሉ እቲ እንብሎ ዝነበርና ሰሚዕኻ ከም ብሕልሚ ዝረኣኻዮ ጌርካ መታን ከተዘንትወልና ሓሲብካ ካብ ጓሂናን ስቃይናን ከተድሕንና ኢልካ ግና ምንም ኣይሓሰብካን ሓቱነይ ኩሉ እቲ ዝገበርክዎ ጌጋ ከም ዝኾነ ሕጂ ይርዳእኒ ኣሎ ግና ጌጋ ኮይኑ ተሰማዕንን ነይሩ እመነኒ ከላ ገጽ ኢለ ይኮንኩን ከዓ በታ ለይቲ እቲኣ ኣብዚ ዝመጻኹ እንታይ ክትገብር ዳኣ መጺኻ ምእንቲ ኣብ ቀላይ ኣትዮም ኢልኩም ከይትጭነቑ ኣብ ቀላይ ከምዘይኣተና ክነግር ኢለ መጽአ ነይረ ቶም ኣየቶም ከም ዝበለ ሓሳብ ግዳ ከመይ ገይሩ ክመጸካ ብሓቂ ከምኡ ሓሲብካ እንተ ነርካ በታ ሓሳብካ ጥራሕ ንኣምላኽ መመስገንኩ ንዓኡ ኢልካ ከምዘይ መጻኻ ግና ኣረጋጊጸ ፈልጥ ይሓስኹን እንተደሊኺ እምሕለልኪ ኣየቶም ክንደይ ትሕሱ ኢኻ መሊስካ ኮይኻ እተጉህየን ዘለኻ እረ ሓቂ የዛረብ ዘለኹ ከም እትጉሂ ስለ ዝፈለጥኩ ካብ ጓ ኸድሕነኪ ኢለ ዝመጻኹ መላእኽቲ ወሪዶም ቶም ሓቂ ይዛረብ ዘሎን እንተዝብሉን እውን ከኣምን ኣይምኽኣልኩን እዚ ትብሎ ሓቂ እንተኾይኑ ግና ኩሉ ዝገበርካኒ ይቕረም በልኩልካ ነይረ ሓቂ ዘለዎ ነገር ኮይኑ ግና ምንም ኣይስማዕንን ስለምንታይ ዳኣ ዘይነገርካኒ ኣንታ ውሉደይ ዘይብዛዕባ ቀብሪ ክትዛረባ ምስ ሰማዕኩ ኹን ኣብቲ ቤተ ክርስቲያን መጽአ ክሕባእ ዝመደብኩ ኣዝዩ ዘደንቕ ሓሳብ ኮይኑ ስለሰማዓኒ ሓሳበይ ክልውጥ ኣይከኣልኩን ስለዚ ነቲ ክገድፎ ሓሲበ ዝነበርኩ ልሕፂ መሊሰ ኣብ ጁባያ ኣትየ ከይተፈለጥኩ ክጸንሕ መደብኩ ዓይናይ ልሕፂ እቲ ከም ከታሮ ኮይንና ንቕመጥ ከም ዝነበርና ዝገልጽ ጽሑፍ ሒዙ ዝነበረ ልሕፂ ሽዑ ክስዕመክ ከለኹ ተበራቢርክ እንተትኾኒ ክንደይ ጽቡቕ ነይሩ ስዒመክ እኮ የኸይደ እቲ ባሕርቆት እተላዕለ ተጨማዲዱ ዝነበረ ገጽ ሓትኑ ናብ ዝነበሮ ክምለስ ጀመረ ብፍቕሪ እውን ናብኡ ገጻ ክትጥምት ጀመረት ስዒመክ ዶ ኢኻ ዝበልካ እወ እብለክ እንዶ የለኽም ናይ ብልብኻ ዶ ኢኻ ትዛረብ ዘለኻ ምእማን ኮያ ስኢናትኒ ሓቀየ ስለምንታይ ከይኻ ዝሰዓምካ ነቶም ዘፍቅረክ ስለ ዝኾንኩ እምበር ክድቅስ ኸለኺ ብዙሕ ትእነን ስለ ዝነበርኪ በቲ ዝገበርኮ ኩሉ ጉሄ ነበርኩ እቲ ዝብሎ ዝነበረ ሓቂ ይመስል ነበረ ኣብ ጎሮርኣ ምሕንቕናቕ ስለ ዝመጻ ሰጋእጋ እናበለት በል ሕጂ ኸ ሰዓመኒ እሞ ናብ ቤት ትምህርቲ ኸኺድ ድሕሪ ሕጂ ኣይተጉየኒ ኢኻ በለቶ ከይደ ምስ በለ ሓንሳብ ከይጸንሐት እናጎየየት ናብቲ እንዳ ክዳውንቲ ኸይዳ ነትቶም ከም ከታርኽ ከሎ ዝኽደኖ ዝነበረ እተበጃጀገ ክዳውንቲ ውፅያ ክትሪኦ ጀመረት ኣብ ኢዳ ሒዛ ከም ዝናበለት ንበይና ትዛረብ ነበረት ምንም ዘይከውኒ ሕጂ እውን የላግጸለይ ዘሎ ሓሶቱ ግና ክፍ ኣይነበረን ቁርቡ እኳ ክሕጉሰን ንኽኢሉ እግዚኣብሔር ይቕረ ይበለሉ ከምዚ ዝኣመሰለ ሓሶት ካብኡ ክወፅእ ከሎ ኣብ ልቡ ገለ ክፍኣት ከም ዘይብሉ እዩ ዘርኢ ዘሎ ሓቂ ምዃኑ ወይስ ሓሶት ከም መጻር ይደልን ባዕሉ ፈልጥ ነቲ ጁባ ድርቢ ኣቢላ ደው ኢላ ክትሓስብ ጀመረት ክልተ ግዜ ነታ ጁባ ክትወስድ ኢዳ ወሳበለት ክልተ ግዜ ድማ ንድሕሪት መለሰታ መሊሳ ኢዳ ሰዲዳ ነታ ኣብ ሓሳባ ዝነበረት ነገራት እናስተንተነት ክፍኣት ዘይነበሮ ሓሶት እዩ ከጉህየኒ ይግባአኒ በለት ነቲ ጁባ ሓሰሲላ ነታ ጽሑፍ ዝነበራ ልሕፂ ስለ ዝረኸበታ ከተንብብ ምስ ጀመረት እናነብዐት ሕጂ ነዚ ቆልዓ ይቕረ ከም ዝብለሉ ክፈልጥ ከኣልኩ ሚልዮናት ዓገብ እንተዝገብር እውን ኣይመሓስኩሉን እናበለት ተጸናንዐት ምዕራፍ 18 ከመይ ዝበልካ ዓብ ሰብ ኢኻ ሓትንኡ ፖሊ ምስ ሰዓመቶ ኣብቲ ኣሰዓዕማ ሓደ ናይ ፍቕሪ ስምዒት ስለ ዝነበሮ ቶም ነቲ ኩሉ ዝነበሮ ትካዘ ረስዖ ናብ ቤት ትምህርቲ ገጹ ክጓዓዝ ከሎ ብዕድል ቤኪ ተጓነፈቶ ክሕጎስ ከሎ ዝኾነ ይኹን ሰብ ክኸርዮ ይክእልን እዩ ስለዚ ኩርኡ ረሲዑ ቤኪ ሎም መዓልቲ ብዙሕ ኾርየክ ነይረ ይቕረበልለይ በላ
እታጓል ግና ሓንሳብ ደው ኢላ ብምሽክዕላል ናብኡ ገጻ እናጠመተት ኣቶ ቶም ሶዌር ምሳኹም ዘረባ የብለይን ኢላቶ ተነፊሓ ርእሳ ንላዕሊ ገቲራ ረጊጻቶ ሓለፈት። ቶም በዚ መልሲ ዝተደነቐ ስለዚ ኣብ ውሽጢ ቤት ትምህርቲ ምስ ረኸባ ዘሕርቓ ጸርፊ ጸረፋ ንሳውን ዕጽፍ መለሸትሉ። ቤት ትምህርቲ ቀልጢፉ ተኸፊቱ ቶም ከዓ ብምኽንያት እቲ ተበላሽ ዘሎ መጽሓፍ ክቕጻዕ ከሎ ክትርኢ ትህወኽ ነበረት። ምስክነይቲ ንርእሳውን መዓት ከም ዝወርዳ ጌና ይፈለጠትን ነበረት። መምህር ዶቢንስ ቁሩብ ሽምግል ዝበለ ኣብቲ ዝደልዮ ዝነበረ ዕላማ ስለ ዘይበጽሐ በቲ ዝተጓነፎ ሕማቕ ዕድል ዝጉህዝ ነበረ መምህር እዩ ዝነበረ። ንሱ ሓኪም ክኸውን እዩ ዝጽዕር ዝነበረ። ግናኸ ዕድሉ ኸፊኡ መምህር ናይ ሓንቲ ኣብ ሓንቲ ንእሽቶ ቁሸት እትርከብ ቤት ትምህርቲ ኮይኑ ክነብር ተገደደ። ዕለት ዕለት ካብ ሰደቑ እናውፅእ ሓንቲ ምስጢራዊት መጽሓፍ ዘንብብ ስለ ዝነበረ ነብሲ ወከፍ ተምሃራይ እዛ ምስጢራዊት መጽሓፍ እዚኣ እንታይ ምዃና ክፈልጥ ይደሊ ነበረ። ክሪኣ ዝኸኣለ ተምሃራይ ግና ሓደ እኳ ኣይነበረን። ሎም መዓልቲ ግና ቤኪ ብጥቓቲ ኣብ ጥቓ ማዕጾ ዝርከብ ሰደቓ መምህር ክትሓልፍ ከላ እቲ ካብ ነዊሕ ግዜ እትጽበዮ ዝነበረት ግዜ ዝበጽሓላ ኮይኑ ተሰምዓ። ነቲ መፍትሕ ኣብኡ ተረሲዑ ስለ ዝረኣያቶ ዕድላ ዓቢ ከም ዝነበረ ሓሰበት። ስለዚ ምናልባት ኣብ ዙርያ ሰብ ከይህሉ ኢላ ናብ ዝናብትን ቁሊሕ ምሊሕ ኢላ ሰብ ከም ዘየልብሆ ምስ ኣረጋገጸት ነታ መጽሓፍ ካብቲ ሰፈራ ውፅኣታ። እታ መጽሓፍ ብሊቕ ክኢላ እተጻሕፈት ናይ ጥዕናን ሕማምን እትዛረብ ከም ዝነበረት ፈሊጣ እናገንጸለት ክትሪኣ ኸላ ብሃንደበት ሓደ ጽላሎት ኣብቲ እትሪኦ ዘላ መጽሓፍ ክወድቕ ከሎ ስለ ዝረኣየት ብስምባደ ቁሊሕ እንተበለት ቶም ሶዌር በቲ ማዕጾ ቢሉ ከኣቱ ረኣየቶ። እንታይ ትገብር ከም ዘላ ከይሪኣ ክትብል ነታ መጽሓፍ ቀልጢፋ ዓጺፋ ኣብቲ ሰደቓ ከተእትዋ ኸላ ወያ መጽሓፍ ተቐደደት። በቲ ዝገበረቶ ስለ ዝፈርሀትን ዝሓፈረትን ከዓ ክትበክ ጀመረት። ቶም ሶዌር ከመይ ዝበሉኻ ክፉእ ሰቢኻ ስለምንታይ ካልኦት ዝርእይዎ ዘለዉ ነገራት ክትርኢ ኢልካ ሰላሕ እናበልካ ተኣቱ? እንታይ ትርኢ ከም ዘለኽ ደኣ ከመይ ገይረ ፈልጥ? ኣይተሓፍርን ዶ ኢኻ ንመምህር ከም እትነግረለ ይፈልጥ እየ። ኣይ እንታይ ዝገብሮ ኣብ ቤት ትምህርቲ ካብ ዝኣቱ ምንም ተገሪፈ ይፈልጥን። ሎሚ ከም ዝግረፍ ግና ይፍለጠኒ ኣሎ እናበለት ንብዓት ዘርባሕባሕ እናበለት ካብቲ ክፍሊ ብጉያ ወፀት። ድሕሪ ቁሩብ ደቃይቕ እቲ መምህር ናብ ክፍሊ ኣትዩ ክምህር ጀመረ። እቲ መጽሓፍ ናይቶም ተበላሽዮ ከም ዝነበረ ድማ ክፈልጥ ከኣለ። ቤኪ ኣልፍሬድ ተምፕል ከም ዘበላሸዎ ክትነግር ኢላ ነበረት። ግናኸ ነቲ መጽሓፍ ከም ዝቐደድኮ ክነግረለዩ ስለዚ እንታይ ኣትወኒ ከመውት እንተደለየውን ሓንቲ ቃላይ ሙልቕኔ እናበለት ስቕ ምባል ሓርየት። ቶም ነቲ ቀለም ከይተፈለጦ ኣብ ልዕሊ መጽሓፍ ባዕሉ ዝኸዓወ ኮይኑ ስለ ዝተሰምዖ መቕጻዕቱ ተቐቢሉ ናብ ሰፈሩ ተመሊሱ ኮፍ በለ። ሓደ ሰዓት ኣቢሉ ሓለፈ። መምህር ዶቢንስ ሰደቓ ኸፊቱ ነታ መጽሓፍ ኣብኡ ኸላ ሒዙ ምውፃእ ወይ ምግዳፍ ኣየናይ ይሓይሽ ከም ዝኾነ ክምድብ ይሓስብ ነበረ። ዝበዝሑ ተምሃሮ ጥምት እናበሉ እንታይ ይገብር ከም ዘሎ ከይዓጀቦም ኮፍ ኢሎም ከለዉ ክልተ ተምሃሮ ግና ነቲ ምንቅስቓስ ናይ መምህር ሓደ ብሓደ ቀው ኢሎም ይጥምቱ ነበሩ። መምህር ዶቢንስ ነታ መጽሓፍ ኣብ ኣጻብዑ ሒዙ ሓንሳብ ሕስብ ኣቢሉ ንባቡ ክጅምር ኣጣጢሖ ኮፍ በለ። ቶም ንቤኪ ስርቕ ኣቢሉ ጠመታ። ገጻ ምስ ረኣያ ተሸቢራ ከም ዝነበረ ስለ ዘስተውዓለ ኩሉ እቲ ዝነበሮ ጽልኢ ረስዖ። ቶሎ በል ገለ ግበር። ነታ መጽሓፍ መንጢልዋ እናጐየየ ብማዕጾ ነጢሩ ክወፅእ ደኾን ይቐሎ። ግናኸ ተጠራጠረ። ዝኣክል ግዜ ክረክብ ኣይከኣለን። ቀድሚ ከምኡ ምግባሩ እቲ መምህር ነታ መጽሓፍ ከፈታ። ጽንሒሉ ናብ ተምሃሮ ገጹ ክጥምት ጀመረ። ኣጠማምቱ ኣዝዩ ብርቱዕ ስለ ዝነበረ ድማ እቲ ዓገብ ዘይነበሮ ተምሃራይ ከይተረፈውን ከንቀጥቅጥ ጀመረ። ንገለ ደቓይቃት ዝኣክል ኣብታ ክፍሊ ብርቱዕ ጸጥታ ኾነ። መን እዩ ነዚ መጽሓፍ ዝቐደደ? ድምፂ ዝበሃል ነገር ምንም ኣይስማዕን ነበረ። መርፍእ ወዲቓ እውን ክትስማዕ ምኽኣለት ነይራ። ገለ ካብ ገጾም እንተረኸቦ ኢሉ እቲ መምህር በብሓደ ገጾም እናረአየ ይዘውር ነበረ። ቢንያም ሮጀርስ ነዚ መጽሓፍ እዚ ንስኻ ዶ ኢኻ ቀዲድካዮ? ከም ዘይገበረ ምስ ነገረ ሓንሳብ ጽንሒሉ ዮሴፍ ሃርፐርከ ንስኻ ዶ ኢኻ? ንሱ እውን ኣይቀደደን። ቶም እቲ መምህር ንኹሎም ቶም ኣወዳት ሓቲቱ ናብ ተናዋልድ ክሰግር ምስ ረኣዮ ዓቕሉ ጸበቦ። ኣሚ ሎረንስ ርእሳ ነቕኒቓ ከም ዘይገበረት ገለጸት። ግሬሲ ሚለርከ ንሳ እውን ርእሳ ነቕነቐት። እምበኣር ሱዛን ሃርፐር ኢኺ እዚ እውን ኣይነበረትን። ብድሕሪኣ ቤኪ ሳቸር ነበረት። ቶም ተስፋ ስለ ዝቖረፀን እቲ ኩነታት ፈሊጥዎ ስለ ዝነበረን ካብ ርእሱ ክሳብ እግሩ የንቀጥቅጥ ነበረ። ርብቃ ሳቸር ቶም ናብ ኣቆሊሕ እንተበለ ብፍርህ ዝኣክል ገጻ ጻዕዲ ረኣያ። ንስኽ ዶ ኢኺ? ናባይ ዳኣ ረኣይ
ንስخدو يخنز مصحف زي قريد كيو زلخي توم اب حنغولو بقصبت حد حساب مصو بدديلو خا انا قديديو يلو قدره كلهم توم تمهارو بعشنتهم ان تجرموا نابو قصوم يطمتو نبرو كغرف يلو نابت مامر كقرب كله ناي بيكي مدناقن مسغانان مملاخن كابعينتا كنصبارق كله سلازرعه بحغوس اكل اشحات حلنغتات انت زغرفون اي متسمعن نيرو نتقدم حجي مامر دوبنس غريفو زيفلط اغرارفاون بزي قلق انزا تقبلو بدحرزي بيكي نتوم كل ناجر سلا زازن توتلو نالفريد تمبل كميجيرو حنقو كم زفدن حسبه ناب عراتو خده جناخه اتي حنا كفديلكا مصبايون قلطيفو بنانا نتي بيكي توم كما يزبلك عب سبيخه زبلتو طعم قال طرحنا ذكره نخل الرسيعو بحغوس دقسه معرف 19 معلت باللجا ناي كرمت عرفت ان قربه يخيد نبره اتمامر كم قدمو كو ازيو تاراراماين تنبره متان اتا معلت باللجا زبلصت كتكونلو كابت زنبرو مليسو خفأ اتا بترو من معرفه يتفلطن مقصعتون ازي مرير نبره متان نتبرح رؤسو كيري إلوكوا مانم صغر جيرو زخيد انتنبره عدميو ازيو عبي سلازنبره فتسيمو ايدكم نبره اتا عباي معلتي انات قربت بزخدت نيشتو عقبون تخون كي تقصعت كتحلف دس ايبلون نبره بز مخنات زي اتوم ناشتو قلعو خيترفو قطري كنقطقطو ليت دما حنقم كميجيرم كم زفديو كحسبو يوعلوني حدرون نبرو دحر بزح محساب حدا خعوتهم زخل نجر زرخبو خوين تسمعم اتمامر ابطقا حدا اسمات دكوانات الصحف سب ايو زقمت زنبره حدا تمهراي غوربيتو سلازنبره نزن مغبار كحجزهم لمنوا نتمامهر زصلقو سلازنبره خا قلطيفو نتحسابهم ارغو بعلت بيتو نممر دوبنس نقرب وان نعدا بصيحه خم اتملس تفليطو سلازنبره ابتنسا زيبل اوان نزخ غبرو خم زخلو فلطو ممهر دوبنس قلب على كركب كله من اداكوا معلت معدال بالليج اخون كله مست ابز حبيلو يست نبره اتو غوربيتو از زفلط سلازنبره اتمامر دقيس خلو نت التوهبو مزنت كفصم كم زخل غزي مس اخلخه اتنسيو بغزي ابت اخيبا كركب كم زخل نغرام اتا كم نويح غزي زصبي وازنبور غزي اخلت ساعات شمونت نايمشت اتا بيت تمرتي ببزح مبرحت تاتبريها بعمبابات تسليما نبرت اتمامر نتا خرسو اب حدا برخ زبل بوتا اقميتو نتسلدا بدحريو غيرو كوف بلا ازيو تحغيسو نبره اب قدميو اتوم عبيت عدن ولد تمهارون كوفيلوم نبرو اب صقامو نتوم بتا مشتتيا موسواس اكالات كريو زلووم تمهارو اتدالو برخ زبل بوتا نبره اتسترف وغن نايتا كفل بيت تمرتغنا بتوم زترفو تمهارو مليء نبره اتبعل بموسواس اكالات جمره حدا نشتو تمهاراي حدا خماي زمن اسو قلعه اب قدم حزب تنسيو كزارب كله يغرمكم يخون ان بله نت ببزح تغادلو زتمهارو زربا كم حنت مكينا خوينو يزارب نبره حدا نجر اتبلاشوا مكينا كمسل ان انقطقته يزارب نبره حنت غصا بحفرت زمل اقوال تنسيا مريم حنتن اشتعيت نبرتا الى زانتا مسودات كل سب اصبيقو سلازطقعلا ان حفرتن ان تحغوستن كوف بلت توم سوير بدفرت نقدميت قريبو بزي عرفتي نتي نصانت وي موت خاوني زبل استمرو انترتيرو سغا كيبله كدغمو صنيحو بهندبت طفيو ططو بله اتمامر اتو كيروس لازطمتوخا مليسو هلم بلو نتخبلو زغبو كرخبو انت تغادله موخان سلازا ابيو ناب سفرو تمليسو كوف كبل تجدده قلياتهم بزي مستو على كتاقعلو جميرهم نبرو جناخه زسعبهم ايرخبون حدا ودي ابطقات زندد زنبره ودب دويلو نبره زبلن كال ازي صبو زخونه زانتاتن ببحد سعبه مرمرا ناي نبابن اصحفان تغبره تمهارو ناي لاتين بمولاتهم صبو نغرات اسمعوا اتخاب كله زبلص نايتا مشت بتناوال استدالو ناي غزا رئسن فطراتات منباب تجمره ببترتا نفس وكف نقدميتنا قربت حيلا نتبت صبو ጨርቅ ተአሲሩ ዝነበረ ወረቀት ክባብ ቢላ ሒዛ بصبو دهاين ببزح ጥንቃን ነጥብታት ከይተርፍ እንሐለወትን ተንብብ ነበረት ቀዳማይ ብልጫ በትጸሊም ዝዓይና ጸሊም ዝጸጉር ርእሳ ናይ ሓዘን ድምጽ ዝነበራ ጎርዞ ተወስደ
اتناتا الرأي زبل فترة اتأزيز بلس فترة نايتا مشت سلزنبرة اتخنتيبا نايتا عدي نتبلج أمس حبا كم أوزا أمسلت صبق الزراربا من مسميعو خمزي فلت مستنايتم عبيت عدس الزربو صبق زرباتاتون زم عرار مخانو إنا قلسة أعزيزنا أدا بدحرزي اتمامهر كورسو دفع أبيلو حقوقو نتهزب هيبو نتهم تمهارو حطوتات جغراف نمهب أبسلدا سئلنا أمريكا سأله إدو فتفت زبلو سلزنبرة جنا بسرعة جيرو كسئلاي كألن اتمامهر دقا زي سمعهم كوينو مبر اتهم عبتخف لزنبورو سبات كأسيلوم يسحقو نبورو نتيجة زنبرة إن عرمة قاليو حنصاصات إن نطفة حديث حنصاص إن حنصاص نتاسئلي كتصبق يقدل نبرة اتهم سبات جنا بو أيكونون زحقو زنبورو كهل إذا سحق نجر نيروا سلزي اتسحق إن نبرة عقده أبلع للرؤسو لك حنتي نبتي أبلع على زركب مخزن اتو معصق نبرت باو حنت كل أكلاتها بجمد تتقليل زنبرت دمو تنتقلت إلى نبرت مثلا دمص أخي يسمع أفان منكسان بجرق تأثير نبرة نتحت قسيلة كتورد كلا نلعل قصة تقلبيتها بصفرة أبت جمد أنتلتلت مليسا نزيلة وديقة أتصفارة زرقحة أب أير فنترع كتبل ترق نبرت اتادمو قلع 15 سنتيمتر كابت ممهر لعيلا نبرت إنا تحتت بزخدتن بتن فنترع زبلاز نبرة أدوا جيرا نتي نرأسو أقول بيبوز نبرة ما نمت أغري بصفرة بوغا بلا وصدتو حنساب نعاو حيزا تلتل كتبل تساني حاقا تسحيبا نابوشت مخزن أتوت إذا مسكونا اتودي اتسحافي عصمات دكوانات نتا رئسي اتمامر بورك أو حبر اللخي واسلة تسانحة كم نتس أبراق برهان كاب رئسي اتمامر كثنتس أبارق تر نبرت بز خمزي اتبعال أمودة أخي بسحة أقوارتة اتم تمهاروخا نايتم ملو عامت زرخبوو زنبورو چنكي بز خمزي حن فدايو معرف عسرة فردي بوتر جيزي عرفت تمرت مس أخله توم كمتي زتمنيو زنبرة بحاقوس كحلفوس لزي كأله مخنياتو تفقه مرئيت زرئيو سركس أبتعد مسيوم مرئيتهم وديهم مسكرو توم قولعو نايتهم سركس بأرقوتي عجارق جيروم سريحهم نابت سركس نمئتاو نعودات سلست مرافق نعوال الدماء كل مرافق أخفلو دحر سلست معالتي إز سركس زونا قارته ببعينتو قبجاتات نعوداتنا والدن تقبره جناخه شحكوا اتجبجاتات أزيو تصبقن زي حقوسن انت نبره اتهم زكافل وز نبرو أزيوم حيدت سلز نبرو ملو حقوساي نبرن بيكي ساچر مستدرع نوزع خيدا سلز نبرت نهيوت زي حقوس نجرات قديل نبره توم نقرب اوان حميمو نبره مس حاوي كزاوريلو بتمنقد خيد كله جيم هوليس دانيا خوينو نتا بتوم قولعو زقومت بيت فردي كمرح تصنحو نصو حانت دمون حانت عف سلز قتلت بتزقبرتو عقب يفردا نبره بتا سامنتتيا ابتا عدي حدا عبي فردي ني حدا قتال سب سلز نبره كلها تعدي بزعبا قتال زيات زارب زنبرت توم نهاك تصويعو نبين وسيدو تزاربو نعو سلز تزاربو اتا بمحلا تلوغي ما زنبرت ملحسو زسلسل لاخوين تسمعو أورا نهاك مزاربي إغنا نتمستير نايكلتيوم هاك هاوتيو كيكون نمفلات إزنبره هاك بزعبات انفلت أنا قردو نسب نجير كيخا يعني تنفلتا أفي أتكارو بتنفلت أمبري ها؟ انت يلد أخنا قر كنت أفدو قال خلاف الفا كازفتنا سب دور خيبكا حدوكوا بزعبو تزاربا نسبي باللين ززاربا نسب تزركبون من ما يمنقركوا من نيره كم زنا بلو خقو عزو خلو مدر خمسي تسألقلك بالكالو كم لمادهم نابتت قابيت ما أسرت بسيحهم إيدهم بتحاصر حاتينا حليفهم نبوتر تنباخون كربيتن هابو بوتر كأ نسخاتكم أزيكم حياوتيكم زدلين نخلو تمسؤولي أن حنساب نخلهم كولعا عالم فلومم أعريلهم كال زدليهم نقرات احبرلهم عساتات أبي كم زركبو احبرلهم مسقاتهم اتصاوت نيرس حجج انك مسرخبني كلهم تقليمومني توما هاكنجنا من ما يرسعنن النابلكي كل جزيه زمسكنكم حجي ناي موساي ملكت سلام بلوني نسخاتكم دا ايدكم سديدكم سلام بلوني ناتي عبس لو زخونه بزح حصور زخحلف يكلني ناتكم جنا نيشتو سلو زخونه خحلف يخلي ناشتون دخماتن ااداو كواخ نسن نعيسي بزح عب جبري جيرنا لين كابون لعلق جبر علي كم زدلياون أأمني إن بلم سمسجنهم بتسق إلهم نتمستيرهم محزم جنا كم زت ألمو خوينو سلا التسمعهم أزيم فرهو إذن حسبه توم نجزو جوه ملي خدا ملو ليتي زبهر الحلم حل محدرة
ካብታ ፍርዲ እተጀመረት ላ መዓልቲ ሒዙ ብዘይ ምቁራጽ ናብ ቤት ፍርዲ ይኸይድ ነበረ ኣብታ ካልአይቲ መዓልቲ ፍርዲ ረዲስኪን ጆ ዝሃቦ ምስክርነት ሓቂ ዝመስል ስለ ዝነበረ ኩላታ ዓዲ ፍርዲ ናይቶም ነባሮ እንታይ ከም ዝነበረ ንምፍላጡ ኣያሸገሮምን በታ ምሸት እቲኣ ቶም ኣብ ደገ ስለ ዘምስየ ብመስኮት ጸሊቑ ኣትዩ ደቀሰ ኣዝዩ ዝጭናቕ ስለ ዝነበረ ድቃስ ከይወሰዶ ነዊሕ ጸንሐ ንጽባሒቱ ንግሆ እቲ ኣዝያ ዓባይ መዓልቲ ስለ ዝነበረት ኩላታ ዓዲ ናብ ቤት ፍርዲ ገጻ ትጓዓዝ ነበረት ድሕሪ ነዊሕ ትጽቢት እቶም ነባሮ ኣትዮም ኣብ ሰፈሮም ኮፍ በሉ እቲ ገጹ ተለዊጡን ኣዝዩ ፈሪሁን ዝነበረ ምስኪናይ ፖተር እውን ኣትዩ ኣብቲ እተን ተገዲሰን ዝጥምተኦ ዝነበረ ኣዒንቲ ብቐሊል መገዲ ክሪኦ ዝኽእላ ቦታ ተቐመጠ እቲ ክፍኣት ዝመልኦ ገጽ ረዲስኪን ጆውን ነቲ ህዝቢ ክኽውሎ ይከኣለን ኣብ መወዳእታ እቲ ፈራድን እቲ ፖሊስን ኣተው እቶም ጠበቃታት ከም ኣመሎም ሕሹኽሹኽ ክብሉ ወረቐት ካብ ሓደ ሰፈር ናብቲ ሓደ ካልእ ክሓልፍ ይርአ ነበረ እዚ ነገራት እዝን ካልእ ከምኡ ዝኣመሰለ ዝደንጉ ነገራትን ስለ ዝተረኽበ እቲ ናይ ምጽባይ ግዜ ኣዝዩ ዝነውሐ ኮይኑ ተሰማዖም ሓደ ምስክር ምስ ተጸውዐ ቀሪቡ በታ እቲ ሰብኣይ እተቐትለላ ዕለት ፖተር ኣንጊዩ ኣብቲ ወሓዚ ኢዱ ተሓጺቡ እናጎየ ኸይድ ከሎ ከም ዝረኣዮ መስከረ እቲ ኣኽባሪ ሕጊ ነቲ ምስክር ሓቲቱ ብዝበቕዐ ነቲ ጠበቓ ነዚ ምስክር ዝዶ ክትሓቶ ትደሊኻ ኢሉ ሓተቶ እቲ ጠበቓ ናይ ፖተር ከዓ ዝሓቶ ነገር የብለይን ኢሉ መለሸ መሊሱ ሓደ ካልእ ምስክር ቀሪቡ ከመይ ገይሩ ነተኻራ ኣብ ጥቓ እቲ እተቐትለ ሰብኣይ ከም ዝረኸባ ኣዘንተወ ንሱ ምስ ተዛረበ እቲ ኣኽባሪ ሕጊ ነቲ ጠበቓ ሕጂ ዝሕተት ዶ ኣለካ በሎ የብለይን ሳልሳይ ምስክር ቀሪቡ እታ ኣብኡ ዝነበረት ካራ ፖተር ኩሉ ግዜ ሒዝዋ ይኸይድ ከም ዝነበረ መስከረ ኣኽባሪ ሕጊ ነጠበቓ ዝሕተት ዶ ኣለካ ኢሉ ሓተቶ እቲ ጠበቓ ናይ ፖተር ነቲ ምስክር ከምዚ ሓቶ ምስ መለሸ ገጽ ናይቶም ሰማዕቲ ናይ ምርባሽ ምልክት ከርኢ ጀመረ እዚ ጠበቓ እዚ ቁሩብ ከይተኸላኸለ ንህይወቱ ሕሊፉ ክህባ ድኹን ደልዩ ዝብል ሓሳብ እውን ሓዞም ነብሲ ወከፍ ምስክር እናቐረበ በታ ክትርሳዕ ዘይትከኣል ንግሆ ዝተፈጸመ ኩነታት ኣስፊሖምን ኣብሪሆምን ከዘንትው ከለዉ እቲ ጠበቓ ናይ ፖተር ግዶም ከይረኸበ ሓንቲ ሕቶ እኳ ከይሓተተ ስቕ ኢሉ ይሰምዕ ነበረ ኣብ መወዳእታ እቲ ኣኽባሪ ሕጊ በዞም ብመሓላ ዝምስክሩ ሰባት ክንርድኦ ከም ዝኽኣልና ብዘይጥርጠራ እዚ ብጭካነ ዝተፈጸመ ቅትለት እዚ ብጀካ በዚ ተኸሲስ ዘሎ እሱር ብኻልእ ከም ዘይተፈጸመ ከነስተውዕል ክኢልና እናበለ ምስ ተዛረበ ፖተር ብጓህ ዝኣክል ኣስቆርቆረ ነታ ቤት ፍርዲ እውን ናይ ጓሂ ህድኣት መልኣ ድሕርዚ እቲ ጠበቓ ተንሲኡ ካብቲ ፈራዳይ ፍቓድ ለሚኑ ክቡር ጎይታይ ኣብ መጀመርታ መዓልቲ ናይቲ ፍርዲ እዚ ተኣሲሩ ዘሎ ሰብኣይ ነዚ ቅትለት እዚ ሰኺሩ ከሎ ከም ዝፈጸሞ ገሊጽና ነበርና ግናኸ እቲ ዝበልናዮ ሓቂ ስለ ዘይነበረ እዚ ዝበልናዮ ፍሩስ ከም ዝኾነ ንገልጽ ኣለና እናበለ ናብቲ ጸሓፋይ ገጹ ጠሚቱ ቶም ሶዌር ዝበሃል ቆልዓ ጸውዑልና ኢሉ ሓተተ ስም ናይቶም ምስ ተሰምዐ ኩሎም ኣብታ ቤት ፍርዲ ዝነበሩ ሰባት ትድንቑን ተገረሙን ቶም ምስ ተጸውዐ ብፍርህ ዝኣክል ፈጥፈጥ እናበለ ተንሲኡ ኣብቲ ናይ ምስክር ቦታ ኣተወ ሓቂ ክዛረብ ድማ ኣምሓልዎ ቶም ሶዌር ብ17 ሰነ ፍርቂ ለይቲ ኣቢሉ ክኸውን ከሎ ኣበይ ነበርካ ቶም ነቲ ዘፍርህ ገጽ ረዲስኪን ጆ ምስ ረኣየ መልሓሱ ተለጊማ ተረፈት እቶም ህዝቢ እንታይ ከም ዝምልሽ ክሰምዑ ስለ ዝደለዩ እታ ቤት ፍርዲ ፈጺማ ሃዲኣ ነበረት ድሃይ ግና ክሰምዑ ይከኣሉን ጽኒሕ ኢሉ እቲ ወዲ ትብዓት ክስምዖ ጀመረ እሞ ኣዝዩ ዓው ስለ ዘይበለ ቁሩባት ሰባት ጥራሕ ክሰምዕዎ ከኣሉ ኣብ መቓብር ነይረ ኣጆኻይ ትፍራሕ ዓው ኢልካ ደኣ ተዛረብ ኣበይኻ ዝበልካ ኣብ መቓብር ረዲስኪን ጆ እዚ ምስ ሰምዐ ናይ ምሽክዕላል ስሓቕ ሰሓቐ ኣብ ጥቓ መቓብር ናይ ሆርስ ዊልያምስ ዶ ነርካ እወ ነይረ ዓው ኢልካ ደኣ ተዛረብ ካብኡ ክንደይ ዝኣክል ርሒቕካ ነበርካ ካብዚ ሕጂ ኣነን ንስኹም እንተረሓይቕናዮ ዘለና ቦታ ዘይርሕቕ ተሓቢእኻ ዶ ወይስ ከይተሓባእኻ ኣብኡ ዝነበርካ ተሓቢእ እባ ኣበይ ተሓቢእኻ ነበርካ ብድሕሪ እቲ መቓብር ዝርከብ ኣግራብ ረዲስኪን ጆ ሕጂ ቁሩብ ፍርህ ክስምዖ ጀመረ እንታይ ሒዝካ ካብኡ ዝኸድካ ቶም ምዝራብ ሓፈሮ እንታይ ከም ዝብል ድማ ጠፍኦ ዓው ሞበል ኣጆኻ እንታይ ሒዝካ ካብኡ ዝኸድካ ሓንቲ ሙት ድሙ ገሊኣቶም ሰማዕት ክስሕቁ ስለ ዝጀመሩ እቲ ፈራዳይ ስቕ እታ ድሙ ንምስክርነት ክትጠቐመና ትኽእል እያ በሊ ሕጂ ከይፈራህካ ኩሉ እቲ ዝገበርካዮ ነገር
كم أزراربا خاجر كازن تولنا قليت قدفا جوخا قدم توم بفرز أكل مزراب سأنا لحرقنا أننا تبع كدمو نتزر أيو زبال نقرات حنت خي قدف أنتر تيرو بغليل مقدي أزنتو اتوم أبوز نبورو سمعتي أفهم كفيتهم بمقداس نتزفره زانتو تسقني لهم يسمعون برو اتحكيم نتعنج ايتا العلو نو بوتر مسحرمو بوتر سلزودقة ريدسكين جو زليلو نتخرى العلو بتجيلو ويودق على إذا السمع نابحنت مسكوت قصو الزليلو نتهم كحزو زهك أنو سبات تحيسو هادي مخدة إذا نتهم عبرئسة الزنابورو الشم سم وسخلو اتهم أرقو تخف كروا اتهم نعشتو دما كأنقلو جمرو اتا غازيت أنا يتعدي نخلو اتي توم زبالو زرزيرا أو تياتو سلزنبرت شمو بعب فيدلات أبتا غازيتا تسحيفو نبره جناخه من مكوا معلتي توم كبيرون كوريعن زوعلن تنبره ليتس كبهر يحضر نبره كل جزء أب حلمو رديس كينجو بتنزفرها عين تجيرو زت أمتو سلزنبره صحي عرب مسبلت كاب جزء كوتس أي دفرن نبره توم كرمتا معلت فردي نتفراداي كل زخونه نجر أزنتيلو سلزنبره مسكين حكون مستوم كم زنبره انت دا أتفليتو عليو كمتي نتوم زرخبو نعوون كم زرخبو أن حسبه بفرهي ينقطقط نبره توم بحلنو تدفيو نتمحلا سلزت ألمه هاك نسب مؤمن كنتو خم زخونه ترده معلتي نتحاقوس ناي بوتر نذكره توم يحقوس نبره ليت جنا انت هيله تزارب كنا بله يتعس نبره واقع مويا توهبه ريدسكين جو تدليه جناخه كرخبو زخاله سبسي من ما يترخبن جيزي ان حلفه بزخده نايتوم فرهي كابو ان رحق خده نقسنت توم سوير دراسي مارك توين ترجم فقادو قبرسلاسه شاوعي كفال يسعب